ብስም ኣባቦናን ወልተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ፍቁራት ኣሕዋተይን ሓተይን፣ ኣብዚ ሃገር ኣሜሪካ ዓብዪ በዓል እዩ ሎም መዓልቲ መዓልቲ ምስጋና እዩ። ብሩኽ በዓል መዓልቲ ምስጋና ይግበረልና። ቀዳማይ ንባብ ካብ መፅሓፈ ጥበብ ያሱ ወዲ ሲራክ ካብ ምዕራፍ 50 ካብ ፍቕዲ 22 ናይ ብራኬ ጸሎት። ሕጂ ድማ ነቲ ካብ ኩሉ ቦታ ዓበይቲ ነገራት ዝገበረን ካብ ንውለድ ጀሚሩ ዘኽበረናን ብምሕረቱ ዝናበየናን ኣምላኽ ኩሉ ፍጥረት ኣመስግንዎ፣ ብልቢ ከም ንሕጐስ ይገብረና። ከምቲ ናይ ቀደም ዘበን ከዓ ኣብ እስራኤል ሰላም ይሃበና፣ ምሕረቱ ይሃበና፣ ብኩሉ መዋእል ህይወትና ከዓ የድሕነና። ካብ መዝሙር 145 መዝሙር ምስጋና። ወኣምላኸይ ንጉሰይ፣ ልዑል ከም ዝኾንካ ክእውጅ እየ፣ ንዘለኣለም ከመስግነካ እየ፣ ኩሉ መዓልቲ ከመስግነካ እየ፣ ንዘለኣለም ክውድሰካ እየ። እግዚኣብሔር ዓብዪ እዩ፣ ኣዝዩ ክምስገን ዝግብኦ እዩ፣ ዕብየቱ ክምርመር ኣይከኣልን እዩ። ንግብርታትካ ካብ ወለዶ ንወለዶ ክንእዱ እዮም፣ ዓበይቲ ተግባራትካ እውን ከውርዩ እዮም፣ ብዛዕባ ክብርኻን ግርማኻን ከውርዩ እዮም። ኣነ ኸዓ ነቲ መስተንክር ዝኾነ ግብርታትካ ኸስተንትን እየ። ህዝቢ ብዛዕባ እቲ ዘደንቕ ግብርታትካ ክዛረቡ እዮም፣ ኣነ እውን ዕብየትካ ኸዘንቱ እየ። ብዛዕባ እቲ ዓብዪ ምሕረትካ ኸውርዩ፣ ብጽድቅኻ እውን እልል ክብሉ እዮም። እግዚኣብሔር መሓርን ርሕርሕን እዩ፣ ዓቃልን ብምሕረት ምሉእን እዩ። እግዚኣብሔር ንዅሉ ሰናይ እዩ፣ ንዅሉ ፍጥረቱ ኸዓ ይርሕርሓሉ። ኦ እግዚኣብሔር ኩሉ ፍጥረትካ ኸመስግነካ እዩ፣ ቅዱሳንካ እውን ከኽብሩኻ እዮም። ግብርታት ሓይልኻን ክቡር ግርማ መንግስትኻን ንደቂ ሰብ ምእንቲ ኸፍልጡ ክብሪ መንግስትኻ ክዛረቡ ስልጣንካ እውን ክነግሩ እዮም። መንግስትኻ መንግስቲ ዘለኣለም እያ፣ ንስኻ ኸዓ ንውሉድ ወለዶ ንጉስ ኢኻ። እግዚኣብሔር በቲ ዝሃቦ ተስፋ እሙን እዩ፣ እግዚኣብሔር ብዝገበሮ ዘበለ ኩሉ ጻድቕ እዩ። እግዚኣብሔር ነቶም ዝወደቑ ኩሎም ይድግፎም፣ ነቶም ርእሶም ዘድነኑ ኩሎም የልዕሎም። ፍጡራት ኩሎም ብተስፋ ንዓኻ ይጽበዩ፣ ንስኻ እውን በቢግዜኡ ምግቦም ትህቦም። ኢድካ ብልግሲ ትዝርግሕ እሞ ንፍጡር ዘበለ ኩሉ ብበረኸት ተጽግቦ። እግዚኣብሔር ብዝገበሮ ዘበለ ኩሉ ጻድቕ እዩ፣ ብኩሉ ግብሪ እውን ሕያዋይ እዩ። እግዚኣብሔር ንዝጽውዕዎ ኩሎም እወ ብሓቂ ንጽውዕዎ ኩሎም ቀረባኦም እዩ። ፍቓድ እቶም ዝፈርህዎ ይፍጽም፣ ኣውያቶም ይሰምዕ፣ ከምኡ እውን የድሕኖም። እግዚኣብሔር ንዘፍቅርዎ ኩሎም ይሕልዎም፣ ንኹሎም ክፉኣት ሰባት ግና ኸጥፍኦም እዩ። ካልኣይ ንባብ ካብ ቀዳሚቲ መልእኽቲ ሃዋርያ ጳውሎስ ናብ ሰብ ቆሮንጦስ ካብ ምዕራፍ 1 ካብ ፍቕዲ 3። ኣሕዋተይን ኣሓተይን፣ ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ጸጋን ሰላምን ንዓኻትኩም ይኹን። ስለቲ ብክርስቶስ ኢየሱስ ተዋህበኩም ጸጋ ኣምላኽ ብዛዕባኹም ኩሉ ግዜ ንኣምላኽ ከምእመስግን ኣለኹ። ዘመስግኖ ዘለኹ ኸዓ እቲ ብዛዕባ ክርስቶስ ዝመስከርናልኩም ኣባኻትኩም ጸኒዑ ስለ ዝተረኽበ ብዅሉ ቓልን ብዅሉ ፍልጠትን ብኡ ስለ ዝሃብቶምኩም እዩ። ስለዚ ናይ ጐይታ ኢየሱስ ክርስቶስ ምግላጽ ኣብ እቲ ጽበይ ኢሉ ዝጐድለኩም ውህበ ጸጋ የልቦን። ብመዓልቲ ጐይታና ኢየሱስ ክርስቶስ ብዘይ እንታ ክትኮኑ ንሱ ክሳዕ መወዳእታ ኸጽንዓኩም እዩ። እቲ ምስ ጐይታና ኢየሱስ ክርስቶስ ወዱ ሕብረት ምእንቲ ኽህልወኩም ዝጸዋዓኩም ኣምላኽ እሙን እዩ። ናይ ሎም ወንጌል ካብ ወንጌል ሉቃስ ካብ ምዕራፍ 17 ካብ ፍቕዲ 11። 10 ለምጻማት ከም ዘሕወየ። ኢየሱስ ናብ ኢየሩሳሌም ክኸይድ ከሎ ብመንጎ ሰማርያን ገሊላን ሓለፈ። ንሱ ናብ ሓንቲ ዓዲ ኸኣቱ ኸሎ ኸኣ ብርሑቕ ደው ዝበሉ 10 ለምጻማት ተጓነፍዎ። ድምፆም ዓው ኣቢሎም ከዓ ኦ ኢየሱስ፣ ኦ መምህር፣ መሓረና በልዎ። ንሱ ኸኣ ምስ ረኣዮም ኪዱ ርእስኹም ንካህናት ኣርእዩ በሎም፣ ክኸዱ ኸለዉ ኸኣ ነጽሁ። ካብኣቶም ሓደ ኸኣ ኸም ዝሓወየ ምስ ረኣየ ድምፁ ዓው ኣቢሉ ንኣምላኽ እናመስገነ ተመልሰ። እናመስገኖ ኸኣ ብእግሪ ኢየሱስ ብገጹ ተደፍአ። ንሱ ሳምራዊ ነበረ። ኢየሱስ ከዓ ኸምዚ እናበለ ሓተተ፣ ዝነጽሁስ 10 ዶ ኣይኮኑን? እቶም 9 ደኣ ኣበይ ኣለዉ? ብጀካ ዝኻልእ ዝዓሌቱስ ንኣምላኽ ክብሪ ዝህብ ዝተመልሰ ዶ የልቦን? ብድሕሪዚ ተንስ እሞ ኺድ፣ እምነትካ ኣሕውያትካ በሎ። እዚ ወንጌል ጐይታና እዩ። ብሓቂ ፍቁራት ኣሕዋተይን ሓተይን፣ ኣብዚ ዓብዪ በዓል መዓልቲ ምስጋና እቲ ወንጌል ናይቲ ናይ ምስጋና
ሕቶ የምፅኦ እቶም ዝሓወዩ ዓሰርተ እዮም እቶም ዝነፅሁ ለምፃማት ዓሰርተ እያቶም ሓደ ካብኦም በዓለቱ ኣይሁድ ዘይኮነ ግን ኣምላኽ ከመስግን ተመልሰ እቶም ትሽዓተ ደኣ ኣብይ ኣለዉ ኢሉ ጎይታናን መድሓኒናን ተስፋናን ሓውናን ኢየሱስ ክሓትት እንከሎ ንሰምዕ ዓሰርተ ሓውዮም ሓደ ጥራይ ከመስግን ተመልሰ እንትዚ ፍቁር ሓወይን ሓፍተይን ናይ ምስጋና ህወት ኣለኒ ዶ እቲ ናይ ሎም ወንጌል ሎሚ ጥራይ ዘይኮነ መዓልታዊ እግዚኣብሄር ብኡ ንነብር ብኡ ንንቀሳቀስ ብኡ ህያዋ ንኸውን ትንፋስናን ሩሕናን ኮይኑ እቲ መንፈስ ቅዱስ ንብሎ መንፈስ እግዚኣብሄር ኣቦ መንፈስ እግዚኣብሄር ወልድ ንሱ ሩሕናን ትንፋስናን እዩ ፍቁር ሓወይን ሓፍተይን ብዘይባኡ ሓንቲ ደቂቕ ከማን ክንነብር ኣይንኽእልን ንሕና ጥራሕ ዘይኮነ ስነ ፍጥረት ብምሉኡ ሓንቲ ደቂቕ ክነብር ኣይኽእልን ስለዚ ሃዋርያ ጳውሎስ ኣብ ግብሪ ሃዋርያት ንዕኡ ክብል እንከሎ ንሰምዖ ብኡ ንነብር ብኡ ንንቀሳቀስ ብኡ ህያዋ ንኸውን ስለዚ ህወትና ልክዕ ከም ትሩሕናን ከም ትንፋስናን መዓልታዊ ክኸውን እዩ ዝግብኦ ምስ ነፍሶ ከፍ ትንፋስ ተመስገን እዩ ፍቁር ሓወይን ሓፍተይን ክኸውን ዝግብኦ ንነፍሶ ከፍ ትንፋስ ንስሕቦ ህወት ይህበና ስለዚ ንውሽጢ ክንስሕብ እንከሎና ኣየር ክንተንፍስ እንከሎና ንሱ ንውሽጢ ንስሕቦ ዘለና ህወት ብርሃን እዩ ፍቁር ሓወይን ሓፍተይን ንሱ ህያብ ኣምላኽ እዩ ሩሐይ ወፅያ ይብሉ ኣብ ዓድና እንታይ ማለት ወይ ደኺመ ወይ ከዓ ክመውት ደልየ ማለት እዩ ሩሕና እንተ ወፅኡ ዓሪፍና ማለት እዩ ስለዚ እቲ ሩሕና ምህላው ናይ ህወት ምልክት እዩ ብኡ ኢና ንነብር ብኣምላኽ እቲ ህያው ኣምላኽ ብኡ ኢና ንንቀሳቀስ ስለዚ ህወት ምስጋና ኩሉ እቲ ስድራ ቤትና መዓልታዊ መግብና መጋበሪ ህወትና ስራሕና ንደቅና ትምህርቲ እዞም ኣብ ከባቢና ዘለዉ ኣቁፅልቲ እዚ ኣብ ከባቢና ንሪኦ ዘለና ዝበርቕ ንግሆንግሆ ፀሓይ ሙቐት እትህበና ሓፍትና ፀሓይ ሓፍትና ወርሒ ምሸት መፅያ ነቲ ኣሎ ዝበሃል ሰማይ ምስ ከዋኸብቲ ተሓዚላ ተፀብቆ እዚ ኩሉ ፍቁር ሓወይን ዓሌታት ብምልኦም ሰባት 7.8 ቢልዮን ኣብዚ እዋን እዚ ኩሉ ፀጋት እዩ ፍቁር ሓወይን ሓፍተይን ብከምኡ ዝተዋሃበና እዩ ንኣምላኽ ከነመስግን እዩ ትፀዋዕተና ፆም ምስጋና ዘለዎ ሰብ ከዓ ጥዕና ኣለዎ ፍቁር ሓወይን ሓፍተይን ዘይምምስጋን እንተዳ ኣለና ኮይኑ ከዓ ቀሓር ኣሎና ማለት እዩ ስለዚ ናይ ምስጋና ህወት መገዲ ጥዕና እዩ ፍቁር ሓወይን ሓፍተይ ንኣምላኽ ንሱ ከሉ ነገር የብልናን ንሱት ምስጋና ንዓና ነቶም ዘመስግኑ ዘለዉ እዩ ህወትን ጥዕናን ዝበልና ንሪኦም ኣለና ዓሰርተኦም እቶም ዝሓወዩ ዓሰርተኦም ለምፃማት እዮም ነይሮም ለምፃም ካብ ሕብረተሰብ ዝተገለለ እዩ ስለዚ ዓበይ ቃንዝኦም ትቁስሎም ዘይኮነ ተነፅሎ ካብ ሕብረተሰብ እዩ ንሪኦ ኣሎ ናብ ስድራ ቤት ተነፅሎ ቤተክርስትያን ተነፅሎ ማሕበረሰብ ተነፅሎ ኣብ ሃገር ተነፅሎ ኣብ ዓለም ተነፅሎ ስደተኛታት ናብተን ዝመፅወን ሃገራት ተቐባልነት ኢኖም ተነፅሎ ኣብ ኩሉ ተነፅሎታት ንሪኢ ኣሎና ስለዚ ናይ ሎም ለምፃማት በብዓይነቶም ኢና ስደት ንርእሱ ከምዚ ናይ ለምፃም ተነፅሎ ኣለዎ እቲ ተነፅሎ ኢ ከዓ እቲ ዝዓበየ ሕማም ዳሕራይ ናብ ሕብረተሰብ ንክትምለስ ክትሓዊ የድልየካ ምስ ሓወካ ከዓ ድሓራይ ናብቲ ሕብረተሰብ ከምዝ ሓወካ መረጋገፂ እቲ ናብ ካህናት ክዱ ክብሎም ከሎ ንሰምዕ ምክንያቱ እቶም ካህናት እዮም ነቲ ሕማም ናይቲ ለምፃም ከምዝ ሓወየ ርኦም ሃየ እምበኣር ከስ ደጊም ምስ ሕብረተሰብ ክትሕወስ ትፅምበር ትኽእል ኢኻ ዝብሉ ዝነበሩ በቲ እዋንቲ ምንቲ ዘይ ፍቁራት ኣሕዋተይን ሓተይ ንኩሉ ተነፅሎታትና መጀመርያን ክንሓዊ ናብ ኢየሱስ ሒዝና ክንመፅእ ነዚ ሓወየና ያሉካ ኩሉ ነገራት ንኩሉ መገዲ ህወት ዝረኸብናዮ ፀጋታት ዝረኸብናዮ እምነት ተስፋ ፍቕሪ ኩሎም ኣሕዋትና ንሓትና ኩሉ ፀጋታት ዓብይን ንእሽቶይን ፀጋ ንኩሉ ክንቆፅሮ ፍቁር ሓወይን ሓፍተይን ህድ ኢልና ኣብዚ መዓልቲ ምስጋና ክንቆፅሮ እሞ ንኣምላኽና ክነመስግኖ ኣምላኸ የመስግነካ ኣለኹ ክንብል ኣምላኸ የመስግነካ ኣለኹ ምእንቲ እዙ ምእንቲ ዝፈጠርካንን ክርስትያን ክንዝገበርካንን መስግነካ ኣለኹ ይብልቲ ናይ ቀደም እናተ ዝማሃራና ፀሎት ዝዓበየ ፀጋት ስለዝፈጠርካኒ እዩ ካልኣይ ካልእ ድሕሪ ክርስትያን ስለዝገበርካኒ መስግነካ ኣለኹ እዚ ክልት ዝዓበየ ፀጋ ኣሎ ካብኡ ቀፂልና ክሳዕ ቲ ዝደቐቐ ፀጋ ዝመስል እቲ ነተንፍሶ ዘለና ርሑ ትንፋስ ነፍሶ ከፍ ደቂቕ ምስጋና ኮነ ነይሩ እንተነስተውዕል ፍቁር ሓወይን ሓፍተይን ምንቲዚ ካብ መዓልቲ ምስጋና ናብ ሂወት ምስጋና ዓቢናስ ብምስጋና ተደሪኽና ከዓ ንኣሕዋትና ንሓትና ከነገልግሎም ንፍቕሪ እግዚኣብሔር ካዓ ብፍቕሪ ሞሳመንቲ ክመልሰሉ ክንክእል ፀሎትናን ፃዕርናን ኣይንቋርፅ ስብሃትና ኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂን ንወትሩን ንዘለኣለም ኣለምን ኣሜን